طعنا يهبلي فتوات تخاتلتي مدبيو انترتينمنت حصرتي زيناتات حزنا لكم مصينا لنا نمكتالكم نعدم فلما قندي ارستاتو دكتور دبرصين ገብረ ሚካኤል ንምትሓዝ ተገበረ ኦፕሬሽን ብርክት ዝበሉ ዜጋታት ከም ዝሞቱ ተሓቢሮም በዛዕባ ዝበጽሐን ዝርዝር ዜና ኣሎ ናባኹም ከቀርብየ ካብ ምዕራብ ትግራይ ዝተፈናቀሉ ተጋሩ ናብ ደቡብ ክልል ትግራይ እንዳወሰዱ የስፍሮም ከም ዘሎ ቀይሕ መስቀል ሓቢሩ በዛዕባ ዝውን ዝበጽሐኒ ዝርዝር ዜና ኣሎ ናባኹም ከቀርብየ ኤርትራዊት ስነ ጥበበኛ መረብ እስጢፋኖስ በዛዕባ ህዝብ ትግራይ በመዝራባ ብርክት ዝበሉ ተቃውሞታትን ጸርፍታትን ይገጥማሉ በዛዕባ ዝውን ዝበጽሐኒ ዜና ኣሎ ናባኹም ከቀርብየ ኣብዚ ሕዚ እዋን በዛዕባ ህዝብ ትግራይ ምዝራብ ከም ገበነኛ ኣብዚ ሕሰበላ ኢትዮጵያን ብርክት ዝበሉ ስነ ጥበባውያን ኮነ ፖለቲከኛታት በዛዕባ ህዝብ ትግራይ ኣብ ምዝራብ ይርከቡ ሓደ ስነ ጥበባዊ በዛዕባ ህዝብ ትግራይ ብምዝራብ ንብዓቱ ምቁጽር ኣዊዎ ዘሕለፎ መልእኽቲ ናባኹም ከብል فتوات خاتلتنا حبيركمنا مستتصنعوا ازيومن كالوتن زيناتات ناباهم كنبلينا قلنا قلني لايك كومنت شير سبسكرايب بمقبار حبيركمنا تصنعوا سنة جزاء بقدامنت كبرات خاتلتنا كم زفلات عبز حز اوان ابي ايتوبيا بزعبا حزب تግራይ بدل مزراب ابي جبن مخانو يفلطيو كم زفلات عبز حز اوان بزعبا حزب تግራይ مزراب مسح واحد زتحازن تخون بمنغستي اشباري زبل شيامي زتوابا حوحات بزعبا حزب تግራይ مزراب ون اشباري زبل شوميو زوحبكا يخون امبر بزعبا حزب تግራይ كما اشباري زاسيم مخانو እንዳፈለጡ بركت زبلو سنة أبوان عبيشم زلوهم سبات بزعب حزب تግራይ ببجزيو كزاربو سمعنانا حزب دم عبي توبيا لعلشم زلوهم تفتاون سنة أبوانيا بزعب حزب تግራይ نبعتو مقصر عند أبيو زي تزار أي مسكال لهم عنتي زوصو عزيز زجرم زيناينا باخم كبل كم عرب تግራይ زي تفناقلو بركت زبلو تجارو نبدو كل الندوسده كسفرهم كم زمكر زلو أي مسكال عقاليهم منقص إثيوبيا بركت زبلو تفناقل تجارو نبدو كل الندوسده عبز تفلالي حرام مريت ندوسده يسفرهم كم زلو أي مسكال لما أنت أبزوص أبصاب حبيريو كم زفلات معرب تግራይ دوب تግራይ بوررت حيل أمحرا زي تتحزن تخون أو أوزنبرو تجارو حدا بحدا اندا تفناقلو عبز تفلاليو كاتمات تግራይ سفيرهم كم زركبو فلات نازي دما منغستي كم مفتح خبل نبدو كلل يوسدوم كم زلو تحبيريو ازي عزيو زاقرم زينا نبركت زولو تجارو عزيو مدنقص خوينلو قدمي بزح عمت درقون بتمساسال ملكو بركت زبلو تجارو ناب ولغا وسيدو كم زاسفروميو تاريخنا زحبر حز دما تمساسال اكايدا زقصل زلو منغست ايتوبيا كمتي ولدو زغبرو وزنبرو عبلعلي حزب تግራይ زفصم وزنبر بدل بمقصال بركت زبلو تجارو كم مقتال بتوسخي كبيت منبرون بمفنقال عبز تفلالي كبابتات ايتوبيا انداسفروم يركب ازين ماننت تግራይ مولو نمطفع زغبر زلو شرح مخانو عالم لخ مرحب تحفاشات كونه بوليتيكانياتات ام صبصاب يركبا كم معرب تግራይ بمليون زقصر تولرت تግራይ زخونو بسنكي ملشان فلوي حيلا محران زبصحم سوقان بدلن اتخبابي لقيقو عبز تفلالي كاتماتات سفيرهم زركو تخونو بركت زولو تفنقلت دما ابشره سفيرهم يركبيام كبرات تخاتلتنا قدمي 3 معلتي ابز قربنا لكم زينا بركت زبلو تفنقلتي بفلاي ابشره يونيفرسيتي زركبو تجارو تمرتي يجمر سلازلو ت كامباس لقيكم وصو እንዳተባሉ ይስጎጎهم ዝነበረ ዝዝከር ኮይኑ እቶም ተፈናቀልቲ ኣብዚ ሕዚ ሰዓት ኣብዚ ተፈላልዩ ጸገማት ወዲኦም ዝርከቡ እንትኾኑ እዚኦም ውን በተወሳኺ ናብ ደቡብ ክልል ክወስዶም ይሰናዳ ከም ዘለዩ ቀይሕ መስቀል ዝሓበረ
مز تتحيزو كبرات خطاتلتنا إرتراويت سنة طببኛ مرب استيفانوس مس حزب تግራይ ዝተተሓዘ ዝተሰማع ሓዘን ገሊጽ እዛ ስነ ጥበባዊት ኣብ ኤርትራ ከም ንግስቲ እትረአ ስነ ጥበባዊት እንትትከውን ካብ ሒደት ዓመታት ናውዚ ካብ ስነ ጥበብ ዝረሓቐት ተዋሳኢት እያ ከም ዝፍለጥ ኣብ ዝተፈላለዩ ሓጸርትን ነውሕትን ተኸታተልትን ኮሜዲታትን እንኳ ሓሊፉውን ኣብ ናይ ሙዚቃ ኣክትሪስት ኮይና እትሰርሕ ስነ ጥበባዊት መረብ እስጢፋኖስ ንንውሕ ዝበለ ግዜ ካብ ሚዳ ዋላ እኳ ትረሓቕ ኣብ ቀረባ ግን ምስ ህዝቢ ትግራይ ተታሒዙ ዝተሰማዓ ልባዊ ሓዘን ገሊጻ እያ እዛ ስነ ጥበባዊት ብፍላይ ኣብዚ እዋን እዚ ብዙሓት ኤርትራውያን ኣብ ዝተፈላለዩ ከባቢታት ብዛዕባ ህዝቢ ትግራይ ምስ ዝዛረቡ ብርክት ዝበሉ ተቃውሞታትን ጸርፍታትን ዝገጥሞም እንትኾኑ በተመሳሳሊ እዛ ስነ ጥበባዊት ከምዚ ተመሳሳሊ ጸርፍታትን ተቃውሞታትን ገጢምዋ እዩ ይኹን እምበር ኣነ ብመንነት ምኽንያት ኣብ ልዕሊ ህዝቢ ትግራይ ዝበጽሕ ዘሎ በደል ሱቂለ ክሓልፍ ኣይኽእልን ዝበለት እዛ ስነ ጥበባዊት ኣብ ልዕሊ ህዝቢ ትግራይ ዝበጽሕ ዘሎ በደልን ምዕማጽ ደቂ ኣንስትዮን ኣዝዩ ዝሕፍርን ኣብ ሓጺር እዋን እውን ጠጠው ክብል ዝግብኦ ክትብል ገሊጻቶ እያ ከም ዝፍለጥ በብግዚኡ ብርክት ዝበሉ ኤርትራውያን ኣብ ዝተፈላለዩ ከባቢታት ትግራይ ዝፍጸም ዘሎ በደላትን ምዕማጽ ደቂ አንስትዮን በዘይ ምቅባል ዘለዎም ተቃውሞ በብግዚኡ ዛስምዑ እንትኾኑ ሓደ ህግደፋውያን ግን ነዚ ተቃውሞታት ከም ምክሓድ ዓዲ ብምግባር ኣብ ልዕሊኦም ከቢድ ተቃውሞታትን ጸርፍታትን ያብጽሑ ነይሮም በተመሳሳሉን ኣብ ልዕሊ ስነ ጥበባዊት መርከብ እስጢፋኖስ ኣብ ልዕሊ ህዝቢ ትግራይ ዝበጽሕ ዘሎ በደል ብምቅዋማ ምፍርር ሓሊፉ ብርክት ዝበሉ ኣብ ልዕሊያ ጸገም ክፈጥሩ ዝኽእሉ ስጉምቲ ብዝተፈላለዩ ሓይልታት ይበጽሕ ከም ዘሎ ዝገለጸት እንትትከውን ኣነ ግን ብዙሕ ኣይግደሰሉን ኣነ ኣብ ልዕሊ ህዝቢ ትግራይ ዝፍጸም ዘሎ በደል ኣብ ልዕሊ ከም ዝተፈጸመ ዝሓስቦ ክትብል ዝተሰማع ሓዘን ብግልጺ ኣስሚዓ እያ ኣብ መወዳእታ ክብራት خاتلتنا دكتور دبرጽዮን ገብረ ሚካኤል ንምትሓዝ ኣዝዩ ከቢድ ዝተባሃለ ኩናት ከም ዝተኻየደን ከም ዘይሰመረሉን ተሓቢሩ ከም ዝፍለጥ ካብ ዝሓለፈ ሶኒን ኣብዚ ኣብ ከባቢ ኣብይ ዓዲ ጉያ ኣብ ዝተባሃለ ከባቢ እንበዓል ዶክተር ደብረጽዮን ዝርከብዎም ዓበይቲ ሰበስልጣን ዝርከብዎ ቦታ ከም ዝኾነ ዛጽንዐ ሰራዊት ምክልኻል ኢትዮጵያ ምስ ሰራዊት ምክልኻል ኤርትራ ብምድማር ኣብቲ ከባቢ ከቢድ ዝተባሃለ መጥቃዕቲ እንዳፈጸሙ ቀኒዮም እዮም በተወሳኺውን ኣብቲ መጥቃዕቲ ብርክት ዝበሉ ዘመናዊ ኣጽዋር ዝተጠቐሙ ሰራዊት ምክልኻል ኢትዮጵያን ሰራዊት ምክልኻል ኤርትራን በሄሊኮፕተርን በጀትን ኣቢሎም ክብድ ዝበለ መጥቃዕቲ ከም ዝፈጸሙ እዩ ዝተሓበረ ይኹን እምበር ኣብቲ ከባቢ ከምቲ ሰራዊት ምክልኻል ኢትዮጵያ ዝገመተ ኣይኮነን ደብረጽዮን ዋላ ሓደ ላዕለዋይ ሰበስልጣን ሕወሓት ብኢድ ክሕዙ ወይ ድማ ቀቲሎም ካርዩ ኣይከኣሉን ከም ዝፍለጥ ኣብቲ ከባቢ ብርክት ዝበሉ ደብዳባት እንዳተገበሩ ከም ዝጸንሑ ዝተሓበረ እንትኸውን ዓለም ለኸ መራኸብቲ ሓፋሻት ድማ ናይ ኬሚካል ቦምብ መጥቃዕቲ ከይተፈጸመ ኣይቀርን ዝብል ጸብጻባት እንዳውጹ ጸኒሖም እዮም ከባቢ ዓዲ ዝወጹ ዘለዉ ሓበሬታ ከም ዘርድእዎም ብርክት ዝበሉ ዜጋታት ብሰንኪ ኬሚካል ቦምብ ከም ዝሞቱ ዝተፈላለዩ ጸብጻባት እንዳወጹ ቀኒዮም እዮም ኣባላት ሕወሓት ብፍላይ ድማ ዶክተር ደብረጽዮን ገብረ ሚካኤል ኣብቲ ከባቢ ይርከብ ብዝብል ብርክት ዝበሉ ኣጽዋራት ተዓጢቁ በሰራዊት ምክልኻል ኢትዮጵያን በሰራዊት ምክልኻል ኤርትራን መጥቃዕቲ ዝተኸፈተ እንትኸውን ከምቲ ዝሓሰቦም በዓል ደብረጽዮን ኮነ ኣባላት ሕወሓት ከይሓዘም ኣብ ልዕሊ ሰላማውያን ሰባት ከምቲ ዝተለመደ ብርክት ዝበለ በደልን ሰቆቃን ፈጢሩ ብዙሓት ክሞቱን ብዙሓት ክቆስሉን ገይሩ ተመሊሱ እዩ